እሰን ምበልኩኻ። ደራሲ ጎይትኦም ጊለ፣ 20 ሰነ 2020። ኣንባቢ ሙሴ ግርማጽዮን። እዛ ብ1 ጥሪ 1890 ዓመተ ምህረት ኤርትራ ተሰምያ ዶባታ ብወግዒ ዘነጸረት ኤርትራ ሃገርና፣ መዲናኣ ዱባሩባ ገይራ ንዘመናት ምድሪ ባሕሪ እናተጸውዐትን ብሓደ ባሕሪ ነጋሲ ማለት ወዲ ኣውራጃ ሰራየ ጥራይ እናተመርሐትን ክሳዕ 1606 ዓመተ ምህረት ምስ ጸንሐት፣ ኣብ 1606 ዓመተ ምህረት ግን ኣቶ ተስፋጼን ወዲ ኣቶ ወሽም ካብ ኣውራጃ ሓማሴን ናብ ጎንደር ኢትዮጵያ ብምኻድ ካብ ሃጸይ ሱሱንዮስ ቀዳማይ ማለት መልኣኽ ሰገድ ስልጣን ሒዞም ናብ ሓማሴን ተመልሱ እሞ ምምሕዳር ምድሪ ባሕሪ ድባርዋን ማለት ኣውራጃ ሰራየ፣ ጸዓዘጋን ማለት ኣውራጃ ሓማሴን ተባሂሉ ኣብ ክልተ ተመቒሉ ክኸይድ ጀመረ። ድሕሪ ግዜ እውን ብሽርሒ ሃጸያት ኢትዮጵያ ስልጣን ምድሪ ባሕሪ ካብ ድባርባ ናብ ጸዓዘጋ ተጠቕለለ። ናይ መወዳእታ ባሕሪ ነጋሲ ድባርባ ድማ ሰረወታይ ባሕሪ ነጋሲ ዮሃንስ ሃካይ ነበሩ። ንሶም ኣብ 1633 ዓመተ ምህረት ንትእዛዝ ኢትዮጵያዊ ሃጸይ ፋሲል ወዲ ሃጸይ ሱሱንዮስ ቀዳማይ ብዘይምትግባሮም ብሽርሒ ምስ ተቐትሉ ግን ምምሕዳር ምድሪ ባሕሪ ጠቕሊልካ ንደጊያት ሃብተ ስሉስ ተስፋ ስላሰ ተዋህበ። ካብ ሽዑ ጀሚሩ ኸኣ ማዕርግ ባሕሪ ነገስታት ብደጊያት ተተክአ። ካብቲ ዕለት እቲ ጀሚራ ድማ ምድሪ ባሕሪ ክሳብ 1748 ዓመተ ምህረት ብደቂ ተስፋጼን ኣቶ ወሽም እናተመርሐት ከም ዝጸንሐት ይፍለጥ። ኣብዚ ዝተጠቕሰ ዓመት ግን ኣመሓዳሪ ምድሪ ባሕሪ ኤርትራዊ ራእሲ ዓንደ ሃይማኖት ገብረ ክርስቶስ ብኢትዮጵያዊ ኣማኻሪኦምን ወዲ ጓል ሓዎምን ዝኾነ ብላታ ሚካኤል ስሑል ምስ ተቐትሉ፣ እቲ ንራእሲ ዝቐተለ ብላታ ሚካኤል ስሑል ስልጣኖም ወሪሱ ራእሲ ምስ ተባህለ፣ ንወዲ ሓዎም ባሕሪ ነጋሲ ሰሎሞን ካብ መረብ ምላሽ ጥራይ ንኽገዝኡ፣ ንሶም ማለት ራእሲ ሚካኤል ስሑል ከኣ ካብ መረብ ምላሽ ክሳብ ባምብሎ ምላሽ ንኽገዝኡ፣ ድሕሪ ናይ ሓደ ሰሙን ሓያል ውግእ መራሕቲ ሃይማኖት ዓሪቖም ኣሰማምዕዎም። ካብ ሽዑ ጀሚራ ኸኣ ኤርትራ ሃገርና ክሳብ መንግስቲ ኢጣልያ ኣብ 1887 ዓመተ ምህረት ዝቆጻጸራን ኣብ 1890 ዓመተ ምህረት ኤርትራ ኢሉ ዝሰምያን መረብ ምላሽ ተባሂላ ትጽዋዕ ነበረት። ሓቃል ማለት ጅግና ህዝቢ ኤርትራ ድሕሪ ወራር ኢጣልያ እውን እንተኾነ፣ ካብቲ ብቕድሚኡ ዘሕለፎ ኩነታት ዝሓሸ ሰላምን ምርግጋእን እኳ ረኺቡ እንተነበረ፣ ካብ ጥንቲ ጀሚሩ ክሳዕ ኣብ ወርሒ ግንቦት 1991 ዓመተ ምህረት ሃገሩ ምሉእ ብምሉእ ዝውንና ግን መስዋእቲ ምኽፋል በብግዚኡ ኣየቋረጸን ነይሩ። እቲ ካብ ኩሉ ዝገርምን ዘሕዝንን ግን ድሕሪ 1991 ዓመተ ምህረት እውን መስዋእቲ ምኽፋል ምቕጻሉን ክሳዕ ሕጂ ዘይምቁራጹን እዩ። ቀጻሊ መኸተን መስዋእትን ህዝቢ ኤርትራ ደው ክብል ተኾይኑ ኸኣ ብዘይ ገለ ቅድመ ኩነት ኣብ ሃገሩ ሕግን ስርዓትን ከም ዝነግስ ብምግባር ንዕኡ ምስ ዝግዛእን ብእኡ ምስ ዝምራሕን ዝምእዘዝን ጥራይ ምዃኑ ነፍሲ ወከፍ ኤርትራዊ ክግንዘቦ ይግባእ። ህዝቢ ኤርትራ ብሰላም ክነብር እንተኾይኑ፣ ስልጣኑ ንዘረብሖ ክህቦ፣ ንዘየርብሖ ድማ ከግድፎ ምእንቲ ዋንነትን ሓይልን ፖለቲካዊ ስልጣኑ ከም ዝህልዎ ክገብር ኣለዎ። እታ እንኮ ነዚ እተጨብጦ ተዓዋቲት ኣጽዋር ከኣ ንቕሓት ዝተለጉመት ሓድነት ጥራይ እያ። መስዋእቲ እዞም ንዘመናት በጃ ህዝብን ሃገርን ዝሓለፉ ጀጋኑ ሰማእታት ኤርትራ ዝድበስን ምዕራፉ ዝዛዘምን ድማ ህዝቢ ኤርትራ ዓብዩን ማዕቢሉን ብሰላምን ፍቕርን ቀሲኑ ኣብ ሃገሩ ክነብር ምስ ጀመረ ጥራይ እዩ። እዚ ክሳዕ ዘይተረጋገጸ ግን ወትሩ ዓመት መጸ ሽምዓን ሕቋፍ ዕምባባን ብምንባር ብምዝካርን ጥራይ ዝድበስን ዝቐስንን ስውእ ዘሎ ኣይመስለናን። ኣታ ገንሸል ሃገር ተሐብን ተኹርዕ፣ ልዕሊ እዛ ህይወትካ ንሃገር እትሰርዕ፣ መስተንክር ቅያኻ ክብርኻ ዝድርዕ፣ ሎሚ ብቐሊሉ ክለዓል ክሰምዕ፣ ሕድረይ ጠሊመ ድየ ኣውፂእካ ኣብ ቃልዕ። ኣታ መንነተይወ ኣብ ልበይ ትርከብ፣ መሳር በዚሑካ ከም ዝወደቐ ገረብ፣ ፋህምን ሃዚልን ብኣኻ ዝዛረብ፣ ተኣምር ሰሪሕኻ ከም ዘበልካ ዓጀብ፣ ታሪኽካ ይፈልጡ እንድዮም እዞም መልሓሶም ጀብጀብ። ኣታ ገንሸል ሃገር ስውእ ጅግና፣ ስምካ ዝዝንጥሉ ደፋራት ሰሚዕና፣ ሃንሶት ከይንወርድ ኣጽዋርካ ዓጢቕና፣ ከምዘን ደቂ ዛግራ እናተበታተና፣ ቅሰን ኣይንብለካን ንሕና ከይቀሰና። ኣብ ክንዲ ንቕድሚት ንድሕሪት ብምጉታት፣ ሓደገኛ ጉዕዞ ጥፍኣት ስድራ ቤታት፣ ሰቡ ዝገደፎ እናብዝሐ ለቑሰታት፣ ነዚ ዘለናዮ ዘይንቡር ኩነታት፣ ሓሲና ኣይንብልን ቅሰኑ ሰማዕታት። ስጋ ስውእ ኢለ ስጋ መንነተይ፣ ሓቂ ክዛረብ ዝረኣዮ ኣዒንተይ፣ ብገንዘብ ዝትመን ከም ጥሪት ህይወተይ፣ ስደተኛ ኮይነ መፍቶ ናይ ዓመፅተይ፣ ፍጹም ሓሲሩሎ ኣብ ዓለም ክብረተይ። ብሕግን ስርዓትን መሰለይ ኣሚነ፣ ክብረይ ተሓልዩ ሕጉስ ዜጋ ኮይነ፣ ብሰላምን ፍቕርን እንተዝነብር ሰኺነ፣ ሽምዓ እናወላዕኹ ወትሩ 20 ሰነ፣ ካብ ልቢ ዝምንጩ ናይ ሸፈጥ ዘይኮነ፣ ቅሰን ምበልኩኻ ንርእሰይ ቀሲነ። እንተ ሎሚ ግን፣ እንተ ሎሚ ግን፣ ኣብ ክንዲ ንዓደይ ንስደት እናበለ፣ ህዝብና ብዕፅፊ ቁፅሩ እናጎደለ፣ ኣነ እንተሓሰኹ ጽቡቕ ኣለና ኢለ፣ ዘይንነብሰይ እሞ ንመን ኣታሊለ? ዘይንነብሰይ እሞ ንመን ኣታሊለ? ዘለዓለማዊ ዝኽርን ክብርን ንስዋኣትና፣ ወትሩ ብዘይ ኣፈላላይ ብሓባር ንስራሕ።